ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሳ መፅእ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ብምቕፃል ተጣፊእና ማለት ንጣፋእ ኣለና ብጣዕሚ። ኣነ ትናፍቑ ኣለኹም፣ በቃ ትናፍቑ ኣለኹም ኣሕዋት፣ ምንም ገብር ይኽእል። ብቻ ከም ተለመደ ሎማዓንቲ እውን ክንስሕቕ፣ ክንጫወት፣ ክንመሃር፣ ክንዘናጋዕ ኩሉ ሙሉ ኣብ ቦታና ተረኺብና መፂና ኣለና። ነዚ ቻነል ዝሓደሽ ለኹም ሰባት ሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ 400 ላይክ፣ ኣርባዕተ ችግር የብሉ፣ ኣይትገብሩ ኣይኹም፣ ይፈልጥ እየ እኮ ኣሕዋት፣ ኣይትጨናነቑ። እዛ ቪድዮ እዚኣ ኩላትኩም ኣሕዋት ትርእዩ ኣለኹም ላይክ ብምግባር ንጀምር። ሕዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይ ኮንኩም ክትከታተሉ ብኽብሪ እየ ዝሓትት። ሰናይ ፃንሒት። እሺ ኣሕዋት፣ እስተ መጀመር ቪድዮና ክኾነና ብዛን ሓፍትና ቪድዮ እዚኣ ንጀምር። ሕቡሸይ፣ ሓቀይ ተኽፍኡ ዶ ኣለኹም እዞም ፍቑራት? ዳይ። እንታይ እዚ ናይ ኣፍቃሪትካ ማዓኮር ኮነ ኢልካ ንድሕሪት ጠዊኻ ንዓና ሃምቦፋ ተርእየና፣ ሕቋ ተርእየና፣ ሽዑ ስዕስዑ። እንታይ እዚ? ብሃምቦፍ ናይ ኣፍቃሪትካ ትሽቅጥ ኣለኻ ማለት ድዩ? ዝሓፍተይ፣ እንታይ ምልክትኪ? እንታይ ማለት ንምንታይ እንታይ ጨኒቐኪ? ማለት እሳቶም ዶ ይጭነቑሉ ዝሓፍተይ? እንታይ እዚ ኩሉ? ንዓና ሃምቦፋ ተርእየና፣ ሕቋ ተርእየና፣ ሽዑ ስዕስዑ። እንታይ እዚ? ብሃምቦፍ ናይ ኣፍቃሪትካ ትሽቅጥ ኣለኻ ማለት ድዩ? ላይክ ገለ ትስብስብ ኣለኻ? ወይኔ። ስለ ዘይብልክ ዲኺ ቀኒእኻ ኸዓ ወይ ትብሉኒ? እኮ። ኬፍ ስለ ዘይብሉ እየ። ናና፣ ዝሓፍተይ ታማክንለኪ ማለት ቅንኢ እዚ። ቅንኢ ሓደገኛ ነገር እዩ። እዚ ማለት ሲ እዞም ከምኡ ዝገበሩ፣ እዛ ኣፍቃሪቶም ኢላ ዘይጨነቐት፣ እስኺ ክንዲ ዝለኣክል ምጭናቕ። እሺ ኣሕዋት፣ ካብዚ ምቕፃል ድማ ሓንቲ ሓፍትና ህፁፅ ምላሽ ይደሊ ኣለኹ ትብል ኣላ። ህፁፅ ዝኾነ ምላሽ። ንስምዓያ እስቲ። ስምዑንማ፣ ህፁፅ ምላሽ ይደሊ ኣለኹ። እንታይ? ማለት ኣኹም ለድዩ እዚ ነገር እዚ ወይስ ኣየ ብቻ እዩ? እሺ። ደሞዝ ካብ ወርሒ ላብ ወርሒ ለይሓልፈልኩም፣ ዝኾነ ነገር ደሊኹም ቅርሺ ኣውፂኹም ካንዳንዱ ተጥፍእዎ። ማለት መጥፊኡ ምኽንያት ለኮ ኣይፍለጥ እዩ። ኣይፍለጥ ብምንታይ እዩ። ኣትዩ፣ ላበይ ኣትዩ፣ ከመይ ኢሉ ገለ እኮ ኣይፍለጥ እዩ። ሓቂ። ግን በቃ የለይ፣ ጠፊኡ እኒኦ እዚ ቅርሺ። በቃ ማለት እንድሕር ዝኾነ ዓይነት መፍትሒ ሃልይዎ በይዛኹም። እኒኦ ወይ? ሄልፕ ይደሊ ኣለኹ። ብጣዕሚ ተቸጊረ እኒኦኹ። ነግረኪ ኢና ዝሓፍቲ። እሺ ኣሕዋት፣ ናዛ ሓፍትና ፀገም ሰሚዕናያ ኣለና። ማለት ደሞዝ ሲ ይመፅእ እሞ ቀልጢፉ እዩ ዝጠፍአኒ እያ ትብላ። ሓቂ እዩ፣ ሓቂ እዩ። ደሞዝ ይጠፍእ ገና ኣብ ናይ መጀመርያ ሰሙን ኢሉ ዝጠፍእ። በቃ እሱ ኢሉ። ናይዚ ኩሉ መፍትሒ ግን እንታይ መሲልኩም? እዛ ሓፍትና እንታይ ድክላ ልደሊ፣ ንኣብነት ዕለት 1 እንድሕር ደሞዝ ትቕበል ተኾንኪ፣ ዕለት 1 እንታይ ትገብር መሲልኪ? ATM፣ ካሊእ እንታይ እኒኦ? ና ባንኪ ቡክኺ ገለመለ፣ ገለመለ ሓዊ ተቃፅልዮ። እንታይ ትሓስቢ? ማለት ሓዊ ዶ ተቃፅልዮ? ካብኡ መውፅኢ ኢልኺ ገለ ኢልኺ ኣብ ባንኪ ተቐሚጡ እስኺ ብጥሜት ትሞቲ። እሺ ኣሕዋት፣ ካብዚ ብቐፃሊ የርእኩም ቪድዮ ማለት እዩ። ማለት ቁማል ለይትፈልጥ ሓፍትና። ቁማል፣ ንቁማል ሲ ኣኒማል ትብሎ። ንረእያ እስቲ። ውይ፣ በጃኻ ኣይተርእየኒ፣ ሩያኒ። እንታይ እየ ዝገብሮ? በጃኻ ኣብ ፌስታል ቆፂርካ ሃበኒ። እንዳዲ ከርእየ፣ ርእየ ዘይፈልጥ ኣኒማል እዩ፣ ፕሊዝ። ኣንቲ ሓፍተይ፣ እዚ እኮ ቁማል እዩ። ደሓር መፈጠሩ፣ መበቆሉ፣ ዋላ ኩሉ ተኣሽሙ ከዓ ካብ ሰዓት እዩ። ውይ፣ ካብ ርእስኻስ፣ ወይኒ፣ ደለላ፣ ገለ ካብ ክንዲ ዝወድቕሲ፣ እዚ ዘይፈልጦ ገለ ዓይነት ፍጥረት፣ ኦ ማይ ጋድ። ኣቲ ማራ እንዶ ይተካብድዮ፣ እዚ ኖርማል ነገር እዩ። ዳዲ ክውስጦለይ፣ ውይ። ደሓን፣ ከይደ ኣለኹ እንዶ ኸዓ ደሓን። እዛ ሓወይ ተሓባበራ እንዶ ማለት ቆፅረ ብለላ ዝኾነ ነገር እንዳዲ ከይዳ ተርእዮ። ፍሉይ ኣኒማል። ከርእየ። መን እያ እዚኣ? ኣብቲ ደማርያም ዓንቶይ ሓንቲ ለማኒት ክትቕበላ ከለኹ ርእየያ ነይረ። ኡፍ። ትረስሓጥን ረሃፅን ነይርዋ። ባ፣ እንታይ ኸ ቫይረስ ዘመሓላልፍ ጌርክ እሺ ኣሕዋት፣ ይገርመኩም እዩ። ማለት ትርእዩ ኣለኹም፣ ቁማል ዘይፈልጡ ኣሕዋትና፣ ቁማል ዘይፈልጣ ኣሕዋትና እውን ኣለዋ እየን። ኣኒማል፣ ኣኒማል ኢለካ ቁማል። እሺ ኣሕዋት፣ እስካብ እዚ ምቕፃል ድማ ናዛ ሓፍትና ዘረባ ከስምዐኩም። ገሪምኒ እዩ ብጣዕሚ። ብጣዕሚ። ስማዕ፣ ስማዕ። እዝንኻ ስለ ተሸቖርካ፣ ንግዛዕ ዝኾን ሰንሰለት ኣብ ስለ ዘንጠልጠልካ፣ ሲጋራ ስለ ዘጨስካ፣ ዋ። ኩሉ ሰውነትካ ስለ ተነቀስካ፣ እሺ። ጸጉርኻ ናብ ዘፍ ኣቢልካ እናበልካ ስለ ዝኸድካ፣ ክንዲ ግዛዕ ቲሸርት ናይ ኣጋንንቲ ስእሊ ዘለዎ ፕላስ ስረ ጌርካ ወጀብ ወጀብ እንዳበልካ ስለ ዝኸድካ፣ እዎ። ኢልካ ፎቶ ስለ ተለዓልካ፣ እሺ። ናይ ኣርሰናል ኣድናቒ ስለ ዝኾንካ፣ ኣደይ ትሙት፣ ስጋ ማዘር ኢልካ ስለ ዝመሓልካ፣ እዚ ስለ ዝገበርካስ ሓሪፍ ኮይኑ ድዩ ዝስምዓካ? ኩሉ ረቋሕታት ናይ ሕርፍና ኣማሊኦ እየ ኢልካ ዲኻ ትሓስብ ዘለኻ? ተጋጊኻ። ንስኻ ሓሪፍ ዘይኮንካ፣ እሺ። ወናም፣ ቆለኛ፣ ህልም ዝበልካ ፋራ ኢኻ። ኣነ ሕቶ ዝኾነን ነገር ኣሕዋት፣ ዝሓሪፍ ልበሃል መፅዩ ፋራ ኢሉ ክፀርፍ፣ ፋራ መፅዩ ፋራ ኢሉ ክፀርፍ። ማለት መን እዩ ማዚ ፋራ? ዝትኽክለኛ ፋራ መን እዩ? መን እዩ? እንታይ ኢና ንገብሮ? ወይስ ፋራ ኢልና ለይ ንፃረፍ ኢና ፋራሩ? እሺ ኣሕዋት፣ ካብዚኣ ምቕፃል ርእይኩም ቪድዮ ሓንቲ ሕቶ እያ። ማለት ገንዘብኩም ሲ ምስ ኣፍቃሪትኩም ዶ መቐመጥኩሞ ወይስ ምስ ኣዴኹም? ገንዘብኩም ምስ ኣዴኹም ዶ መቐመጥኩሞ ምስ ኣፍቃሪትኩም? እስሳ ቪድዮ ንራይ ባዕድ። ገንዘብካ ምስ በዓልቲ ቤትካ ዶ መቐመጥካዮ ወላስ ምስ ወላዲትካ? እዛ ሕቶ ንዓኹም ትምልከት እያ። ገንዘብኪ ምስ በዓል ቤትኪ ከተቐምጥዮ እንከለኹ ዶ ትቐስኒ ወይሲ ምስ ስድራ ቤትኪ? ሓደ ካብ ኣገረምቲ ዛዕባታት 2023 ኮይኑ ዝነበረ እሞ ነዊሕ ዘዛረበን ሞሮካዊ ተጻዋታይ ኩዕሶ እግሪ ኣሽረፍ ሓኪሚ ምስ በዓልቲ ቤቱ ዝነበረት ሂባ ኣቡክ ክፋታሕ እንከሎ ኣብ ባንክ ዘሎ ሕሳቡ ኣብ ክልቲኦም ክምቀል ውሳኔ ሓለፈ። ኩሉ ንዋዩ ብስም ወላዲቱ ሳዕድያ እሞ ለዊጥዎ ስለ ዝጸንሐ ሂባ ብዘይ ዝኾነ ገንዘብ ካብቲ ሓዳር ምውፃእ ንኹሉ ዘገረመ ነበረ። ሓኪሚ ብዛዕባ እዚ ፈጺሙ ተዛሪቡሉ ዘይፈልጥ ጉዳይ ኣብዚ ቀረባ መዓልትታት ምስ ኤቪ ቶክስ ዝተባህለ ናይ ዩቲዩብ ቻነል ሓቂ ድዩ ገንዘብካ ካብ ሓዳርካ ኣሊኻ ብስም ኣዴኻ ትሕዞ ነይርካ ዝብል ሕቶ ምስ ቀረበሉ ከምዚ ክብል ኣረዲኡ። እቲ ዝወሰድክዎ ውሳኔ ምስ ሓዳረይ ዝተኣሳሰር ኣይኮነን ነይሩ። ካብ ግዜ ንእስነተይ ኣትሒዘ ዝፈልጦ ኣካይዳ እየ ተኸቲለ። ዋላ እውን ወዲ 18 ዓመት ምስ ኣኸልኩ ናይ ባዕለይ ናይ ባንክ ኣካውንት ተጠቒመ ይፈልጥን እየ። ወላዲተይ ንኹሉ ንብረተይን ገንዘበይን ክትቆጻጸሮ እንከላ እዩ ጽቡቕ ዝስምዓኒ። ብፍላይ ብስርሐይ ተዓዊተ ሃፍቲ ክገብር ምስ ጀመርኩ እሞ ንኹሉ ባዕለያ ትቆጻጸሮ ነይራ። ነዚ ኸኣ ኩሉ ይፈልጦ እዩ። ምኽንያቱ ንእሽተይ እንከለኹ እየ ካብ ኩዕሶ እግሪ ብዙሕ ገንዘብ ክረክብ ጀሚረ። ኣነ ከመሓድሮ እውን ዓቕሚ ነበረንን። ስለዚ ወላዲተይ ንኹሉ ባዕላ ተመሓድረለይ ነይራ። ዋላ እውን ገዛ ይኹን መኪና ክቡር ነገራት ክገዝእ እንተኾይነ ብፍቓዳን ንሳ ብእተመሓድሮ መገድን እዩ። ስለዚ ኣነ ኣብ ስራሕ ዓለም ዘይተመለሰት ንገንዘበይ ምምሕዳር ስራሕ እዩ። እንተ ደኣ ህቡብ ኮይንካን ገንዘብ ብዙሕ ኣለካ ኮይኑን ውሑዳት ሰባት ጥራይ ኢኻ ክትኣምን ዘለካ። ብናተይ መረዳእታ ድማ እታ ልዕሊ ማንም ተፍቅረካን ጽቡቕካ ትደልን ኣዴኻ ወላዲትካ እያ። ኣብ ልዕሌኻ ዘለዋ ፍቕሪ ኣብ ዋጋ ዕዳጋ ዘይኣቱን ዘይትቕይሮን እዩ። ንገንዘብካ ክትሰርቆ ኢላ ዘይትሓስብ ሰብ እንተልያ እውን ንሳ እያ። ምኽንያቱ ክልቴኻ ብሓደ ዝኣከብካያ ስለ ዝኾነ። ብሓጺሩ ገንዘብካ ገንዘባ እዩ ክብል መሊሱ። ገንዘብኩም ምስ ሰበይትኹም ወይ ሰብኣይክን እንተገደፍኩሞ ዶ ደቂስኩም ትሓድሩ ወላስ ምስ ወለድኹም? ሽሕዋት እዛ ቪድዮ ምርና እያ ማለት እስቲ ንዓኹም ክሓተኩም፣ ቅርሽኹም ሲ ምስ ሰበይትኹም ወይ ምስ ሰብኣይኺ ዶ ክትገድፍዮ ደስ ኢለኩም ወይስ ምስ ኣዴኹም ወይ ምስ ኣቦኹም ምስ ወለድኹም? ኣነ ድዒ መልሲ ኮይኑ ዝረአየኒ ምስ ኣፍቃሪትኻ ክበሃል ተሎ ኦልሬዲ ሰበይትኻ ይኮነት እያ ኣፍቃሪትኻ ማለት በዓልቲ ገዛኻ ይኮነት እዩ። ግን ካብ ምስ ኣፍቃሪትኻና ምስ ወለድኻ ምስ ወለደይ ምስ ኣደይ ይሕሸኒ ኣነ ከማይ ማለት እዩ። እስቲ ንስኻትኩም ከ ዘለኩም ሓሳብ ኣብ ኮመንት ጸሓፉልና ኣሕዋት። ዋ፣ እንታይ ድየ ክብለካ ደልየ? እሺ። እንታይ? ከመይ ከ? ሰላም ድዩ? ነዚኣ ኢኺ ክትብልኒ ደሊኺ? ኖ፣ ኖ፣ ካልእ እምበር። እሞ ቶግ ነብል እየ ተዛረቢ። ሕክምና ከይደ ነይረ ጥንሰይ ክምርመር። እሺ። እ? እንታይ እሞ? ወዲ ዶ ኢሎም ጓል? ካብ ክልቲኡ ዋላ ሓንቲ ይበሉኒ። እሞ ድሙ ኢኺ ጠኒስኪ? ካብ ውፅዕ ድሙ ባፅዕ ደኣ እንታይ ትፅበ? ግደፊ፣ ኣሽሙር ግደፊ። እንታይ እዮም ኢሎም ክብለኪ ኣለኹ። እሞ ሕክምና ከይደ ነይረ። እወ፣ እወ፣ ሕራይ፣ ሕራይ። ኣብቲ ሕክምና ምስ ከድኩ ንስኺ ናይ ጥንሲ ድልየት ስለ ዘለኪ እምበር ኣሜባ እዮም ነፊሖምኺ ደለዉ ኢሎም መድሃኒት ሂቦም። እንታይ? ከመይ ከ? ሰላም ድዩ? ከመይ ከ? ሕማቕ። እዚ ኩሉ ካብ ዘይብለይ ፈታቲነልክሲ? ያ ከመይ ገይሮም እዮም ኣሜባ ንዓይ ዘውዱ? ካብ ዘይብለይ ፈታቲነልኺ? ወይለይ፣ ወይ። ባዕ። ዋ፣ እሞ ፌክ ዝኾኑ ልኡኻት ልኢኽካ ኣይተዓወትካን። ኣነ ኣይፈልጥን እየ። ንሕማቅ ግዜ ዘቐመጥኪ ጥንሲ ተልዩ ትጠንስለይ። በቃ፣ እዚኣ። ዋ፣ ወ። ካበይ ከምፀልካ ደሊኻ? እንድዒ፣ ተምፅለይ፣ ኣይፈልጥን እየ። ዋ፣ በል ሰባል ሕጂ መናዕናዕ ኣይትበለለይ። ካብ ገዛይ ከየባርረካ። ኣሕዋት፣ ማለት ለካ ንጥንሲ እውን ሲ ብዙሕ ነገር ሓሊፉ እዩ ዝጥነስ። ከምዚ ማለት ብዙሕ ነገር ፈታቲንካ ገለ። እዚ ኩሉ ካብ ዘይብለይ ፈታቲነልክሲ። ብቻ እንታይ ደ ክብሎም ደልየ ነዞም ዝረአናዮም ሰብ ሓዳር ተረዳዲእኹም ማለት ኣታ ሰብኣይ ተረድአለን ኣተን ሰበይቲ እውን ተረዳእሎም። እናተረዳዳእኹም እዩ ኩሉ ነገር፣ ከይተረዳዳእኻ ከቢድ እዩ። ከመይ ገይረ ሰባት ከም ዝፈትውኒ ይገብር? እሺ። ከመይ ገይረ ሞር ሰባት ከም ዝግደሱለይ ይገብር፣ ከመይ ገይረ ሞር ሰባት ከም ዝፈትውኒ ይገብር ዝብል ሰብ ብዙሕ እዩ ዘሎ። መጀመርያ መን እዩ ከም ዘለኽዮ ሰባት ኣይፈትውኽን እዮም ኢልኪ? መን እዩ ከም ዘለኻዮ ሰባት ኣይግደሱልካን እዮም ኢልካ? ብዙሓት ዝፈትዉኻን ዝግደሱልካን እኮ ኣለዉ። ግን you don't feel that. That's why እኮ ሞር ኣቴንሽን ካብ ሰብ ትደሊ ዘለኻ፣ ሞር ካብ ሰባት ተገዳስነት ትደሊ ዘለኻ። እቲ ስኻ ንነብስኻ ትነግራ ስቶሪ እኮ ትኽክል ዘየለ፣ ንዑ ኢኻ ክትልውጦ ዘለካ። ነዚ ስምዒት እዚ ክትልውጦ እንድሕር ደሊኻ፣ ከመይ ገይረ ንሰባት የገልግል፣ ከመይ ገይረ ንሰባት ሰርቭ ይገብር እዩ ክኸውን ዘሎ። ካብ ክትወስድ ክትህብ እንተጀሚርካ እዩ እቲ ስምዒት ዝልወጥ። I love you all. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም። እሺ ኣሕዋት፣ እዛ ቪድዮ ምረናያ እያ። ማለት ከመይ ገይረ ሰባት ክፈትዉኒ ይገብር ኢሉ ብዙሕ ሰብ ይጭና፣ ብዙሕ ሰብ ግን እዛ ብትኽክል እንታይ ድያ መሲልኩም? ከመይ ገይረ ሰባት ከም ዝፈትዉኒ ይገብር ኢልና ለይኮና ክንጭነቕ ልግብአና ሲ፣ ከመይ ኢለ ቅርሺ ይረክብ፣ ከመይ ኢለ ሃፍታም ይኾን፣ ከመይ ኢለ ምስ ፈጣሪ ዘለኒ ርክብ ከዕቢ ልብል ነገር ከጨነቐና ልግባእ እምበይ። ሰብ ሎማዓንቲ ፈትዩ ፅባሕ ይፀልአካ፣ ሎማዓንቲ ፀሊእካ ፅባሕ ይፈትየካ። በስመ ኣብ፣ ኧረ ዘረባ። እሺ ኣሕዋት፣ እስካብ ምቕፃል ድማ ናዛ ሓፍትና እዚኣ ዘረባ ስምዕኩም፣ ማለት ደስ ዝብል ዘረባ እያ ትናገርላ። ንስማዕ እስቲ። ሓደ ግዜ ባባ ከምዚ ክብለኒ ይዝከረኒ። ኣነ መዓልታዊ እናሰራሕኩ፣ ኣዴኺ ግን ኣብዛ ገዛ እያ ደቂሳ ትውዕል። ከም ነዴኺ ገይሩሲ ንመን ኮን ጥዒምዎ ይህሉ? በለኒ። እሺ። ኩሉ ግዜ ነቲ ዝጽዕሮ ዝነበረ፣ ነቲ ዝለፍዖ ዝነበረ ኸኣ ማማ ክትፍትኖ በሃገ። ሽዑ ናብ ኣምላኽ ጸለየ። ኣምላኽ ኣቦይ፣ ኣነ ኩሉ ግዜ ስራሕ ኣየዕርፍን እየ። በዓልቲ ቤተይ ግን ኮፍ ኢላ ምስ ወዓለት እያ። ኦ ጎይታ፣ ፍቓድካ ተኾይኑስ ኣካልና ክትለዋውጠና እሞ ንሳ ከም ሰብኣይ ሰሪሓ ወፊራ ክትመጽእ፣ ኣነ ኸኣ ኣብታ ገዛ ኮይነ ንእሽተይ ከዕርፍ በለ። እሺ። ኣምላኽ ከኣ ጸሎቱ ሰምዖ። ንጽባሒቱ ንግሆ ባባ ከም ማማ ኮይኑ ተስአ። ትስእ ኢሉ ኸኣ ንኹልና ስድራ ዝኸውን ቁርሲ ናብ ምስራሕ ኣተወ። ንዓይን ንሓብተይን ንትምህርቲ ከዳልወና ኢሉ ኣተስኣና። ናይ ምሳሕና ኩሉ ጠራኒፉ ድማ ኣቑሪሱ ኣፋነወና። ንማማ እውን ጃኬታ ሂቡ ናብ ስራሕ ኣፋነዋ። ብድሕሪኡ ዝረስሐ ክዳውንቲ ነይሩ ናብ ማሽን ከእትዎ ጀመረ። እሺ። ብድሕሪኡ ባንኪ ከይዱ ገንዘብ ኣውፀአ። ኩሉ ዝከፋፈል ድማ ከፋፈለ። ናይ ልቺ፣ ናይ ማይ፣ ዋይፋይ፣ ኩሉ። ካብኡ ኸኣ ኣስቤዛ ክገብር ናብ ዕዳጋ ኸደ። ንገዛ ተመሊሱ ኸኣ ኩሉ እቲ ኣስቤዛ ኣብ ቦቦትኡ ኣቐመጦ። ደሓር ናይ ድሙና ንእሽተይ ቦክስ ነይራ ሓጸባ። እሺ። ንኸልብና እውን ሓጸቦ። ብድሕሪኡ ድሮ ቀቲሩ ስለ ዝነበረ ባባ እንዳጎየ ናብ መደቀሲና እዩ ኸይዱ ዓራት ክንጽፎ። ምኽንያቱ ንግሆ ረሲዕዎ እዩ ነይሩ። ክዳውንቲ ሓጺቡ ወላዊሉ ገዛ ኩሉ ኣጽረዮ። እሺ። ብጉያ ኸኣ ካብ ትምህርቲ ንዓና ከምጻና ከደ። ዋየ። ንሕና ድማ ብኹራ ኢና ተቐቢልናዮ። ምኽንያቱ ደንጉዩ መጺና። ናይ ምሸት ምስ ኮነ ኸኣ ጠዓሞት ቀራረበልና። ክሳብ ሆምወርክና ንሰርሕ ማለት እዩ። ድራር ሰሪሑ ኣዳለወ። ድሕሪ ድራር ከኣ ክሽነ ክጸሪ ስለ ዘለዎ ከጽርዮ ጀመረ። በስመ ኣብ። ዝተሰጥሐ ክዳውንቲ የእትዩ ኸኣ ንዓይን ንሓፍተይን ነብስና ሓጻጺቡ ናብ ዓራትና ኣደየበና። ሰዓት 9 ምሸት ኮይኑ። ባባ በቲ ዝነበረ ውዕልኡ ብጣዕሚ ደኸመ። ብዝኾነ ኮይኑ ዓራቱ ደየበ። ብዛዕባ እቲ ዝነበረ መዓልቱ ድማ ከየማረረ ምስ ማማ ደቀሰ። ንጽባሒቱ ንግሆ ተሲኡ ተቐዳዲሙ ብብርኩ ናብ ሜረት ዓለበ። ጸሎት ክገብር እንታይ ደኣ? እንታይ? ኦ ጎይታይ ድማ በለ። እሺ። እንታይ ሓስብ ነይረ ኣይፈለጥኩን። በጃኻ ኣካለይ ምለሰለይ። ሰብኣይ ምዃን ሕሸኒ ድማ በለ። በታ ሸዓ ግዜ ጎይታ ክዛረቦ ጀመረ። ከምዚ ድማ በሎ። ካብታ ዝበልካያ እኮ ትምህርቲ ከም ዝወሰድካ ርእየ ኣለኹ። ሕጂ ድማ ደስ ዝብለኒ ኣካልኩም ክልውጦ። ግን 9 ወርሒ ክትጽበ ኢኻ ዝወደይ። እንቋዕ ሓጎሰኩም። ትማሊ ድቂ ሒዝካ ኣለኻ። እሺ ኣሕዋት፣ ናዛ ሓፍትና ቪድዮ ማርያም ደስ ይብል። ማለት ቁም ነገር፣ ዋዛ ምስ ቁም ነገር ክበሃል ከምዚ እዩ። ማለት እንታይ ድና ንምሃር መሲልኩም ካብዚ? ማለት ሓንቲ ሰበይቲ፣ ሰብኣይ ኮይ ደኽሚ፣ ኣነ ስራሕ ሞይተ ገለ ትብል ትኽእል። ሰብኣይ እውን እታ ሰበይቲ ኮይ ትሰርሒ፣ ኣነ ኮ ስራሕ ሞይተ ገለ ክብል ይኽእል። ግን ነናይ ቦታ ተቃየሮም ተትርእይዎ ብጣዕሚ ለድክም ነገር እዩ፣ ለድክም ህይወት እዩ። ስለዚ በብለለካ ነገር እናተሓጋገዝካ ምንባር እዩ ዝሓሸ መማረፂ። ኣሕዋት፣ ዝተወዚ ድማ እንታይ ኢሉና ኣሎ? ቀስ ኢለ ክዛረብ እየ ምእንቲ ከይትሰምዐኒ። እሺ። ቀስ ኢለ ክዛረብ እየ ምእንቲ ከይሰምዓኒ፣ ግን ትርእይዋ ኣለኹም። ለለ ማዘረይ ሎማዓንቲ በርዝደይ ናታ እዩ። ሎማዓንቲ በርዝደይ ኣንዲ ግን ከም ዘይፈለጥና ረሲዕና ኢና ኮይና ውዒልና ዘለና። ሕጂ ናይ ምሸት ምስ ኮነ ሒዘያ ወፂአ ኣለኹ ኣነ። እሺ። እንተተረፉ ኣሕዋተይ ኩሉ ሳፕራይዝ የዳልዉ ኣለዉ። ሕጂ ንምለስ ኣለና ንገዛ። ሳፕራይዝ ከዓ ኣዳልዮም ኣለዉ። So it's a surprise for her. ማማይ ኣደይ ብንእሽተና ከለና ምእንቲ እታ መዓልቲ ተወለድናላ ፍሉይ ኮይኑ ከም ተፍቅረትና ምእንቲ ከተፍልጠና ዋላ ኣብ ዘይብላ ንእሽተይ ከለና ዋላ ኣብ ዘይብላ ቶርታ ገዚኣ እያ ተብዕለልና ነይራ። ክሳብ ክንደይ ከም ትፈትወና፣ ክሳብ ክንደይ ንዓ ኣገደስቲ ከም ምዃንና ከዓ ዓመት ዓመት ኣብ ዓመትና ትነግረና ነይራ። ሕጂ ጎቢዝና ኢና። ደቂ 2 ዓመት 3 ዓመት ኣይኮንናን ዘለና፣ ግን እቲ ንእሽተይ ሓሳብ ዋላ እኳ ክንድቲ ከምቲ ዝሓሰብናዮ ዓብዪ ተዘይኮነ፣ ግን ብንእሽተይ ከምታ ማማይ ኣብታ ዘይነበረታ እታ ትዝከኣላ ገይራ ፍሉይ መዓልቲ ከተውዕለልና ኢላ ትሓስብ ነበረት፣ ትምንን ነበረት፣ ትገብሮ ነበረት። ከምኡ ከዓ ክንገብር ወሲና ምስ ምንኣስ ኣሕዋተይ ኮይና ማለት እዩ። ይርድኣኒ እዩ፣ ምናልባት ኣብቲ ኮመንት ክትቃወሙኒ ትኽእሉ ኢኹም። ኣደ ደኣ ካሊእ እዩ ዝግባእ፣ እዚ ቶርታ ደኣ እንታይ ኮይኑ ክትብሉ ትኽእሉ ኢኹም። ሓቅኹም ኣለኹም፣ ግን ኣብቲ ደረጃ እቲ በፂሕና እንዲና ዘለና። ሕጂ ብዛ ሕጂ እዋን ቶርታ እንዲ ዓቕምና ካልእ ምስ ተመረቕና፣ ንምረቕ ምስ ተመረቕና፣ ኣነ እኮ ዳርጋ ተመሪቐ እየ። ኣብ ስራሕና ምስ ሓዝና ከዓ ካልእ ንገብር ማለት እዩ። በቲ ዋላ እኮ ክንድቲ ዓብዪ ኩንቲ ጊፍትታት ዝሃብናያ፣ ግን ክሳብ ክንደይ ኣብ ገጻ ፍሽኽታ ተፈጢሩላ ክንሪኦ ከለና ግን ንሱ እዩ ንዓና ዕግበት ዝፈጥረልና። ምእንቲ ድንግል ወላዲት ኣምላኽ ከኣ ዕድመን ጥዕናን ክትህበለይ፣ ምኽንያቱ እቲ ጽቡቕ ናትና ከኣ ክትርኢ እቲ ትምኔታ ከምቲ ጽዒራ ዘዕበየትና ማለት እዩ። ኣብቲ ኮመንት ከይድኩም ዕድመን ጥዕናን ይሃብኪ በሉለይ ኢኹም ንማማየ። ኣሕዋት፣ እዚ ቪድዮ ምረናዮ እዩ ማለት ብጣዕሚ ደስ ዝብል፣ ብጣዕሚ ናዘን ወላዲት ልደተን እዩ ተኸቢርለን ገለ፣ ብቻ ብጣዕሚ ደስ ዝብል። ንዘን ነና ድማ ዕድመን ጥዕናን ይሃበን ክብል ይደሊ። ንኩላትኩም ትርእዩ ዘለኹም ድማ ንወለድኹም ብምሉኦም ዕድመን ጥዕናን ይሃበልኩም ኣሕዋተይ። በቃ ምርቓት ይምርቐኩም። ብጣዕሚ ድሓቀይ ንዓየ ዝኾነ ሓዳር ገለ ኢኻ ጠይቅካኒ፣ ብጣዕሚ ጠይቅካኒ፣ ብጣዕሚ ኢኻ ጠይቅካኒ እኮ ንዓየ። ስለዚ ሲ ግን ሲ እንታይ ዓይነት ከመይ ዓይነት ተሓሳ ርድኢት ኢለካ ስኻ ሓዳር እንታይ ዓይነት ተሓሳ ተለሪካ እዩ ንዓየ ቤት ሰምዚ ሓዳር ኢኻ ጠይቅካኒ ሲ ናይ ከተሓሳ ከሰምዕ። ኦኬ፣ ኣብ ምንታይ መዳይ ማለት ብዛዕባ ሓዳር ሲ? ኦኬ፣ ኣብ ምንታይ? ማለት ታይፕ ኢልካኒ ንዓዮ ዶ ትደልዮ ዓይነት ወዲ ኢልካኒ። እሺ። ንስኻ ትደልዮ ዓይነት ጓል። ኣነ ዝደልያ ዓይነት ጓል ሕያወይቲ። ሕያወይቲ፣ ሕያውነት ቀዳምነት እየ ዝሰርዖ። እሺ። ግዴታ። ሕያወይቲ፣ ሕያወይቲ፣ ኦኬ፣ እወ፣ ፍርሃት እግዚኣብሔር ድሕር ኣለዋ እውን ጽቡቕ። ግን ደሓን ሰብኣውነት ከዓ ዋላ እንድሕር ኣለዋ። ደሓን ማለት ሲ፣ እቲ ሰብኣውነት ማለት ሲ፣ ፍቕሪ ሰብ ዘለዋ፣ ጽብቕቲ ቃል። ፍቕሪ ሰብ ዘለዋ፣ ሰብ ትፈቱ ሰበይትን ሓላል ሰበይትን እፈቱ። ካብኡ እወ፣ እቲ ካብኡ ከዓ እንታይ መሲልኪ፣ እወ፣ ብስለት ከዓ እቲ ባስ እቲ ናይ ኣተሓሳስባ ብልሓት ግዴታ እዩ፣ ጓል ብልሕቲ ትኸውን። እወ፣ እወ፣ ብስለት ማለት ቁሩብሲ፣ ቁሩብ እንታይ ማለት ድዩ መሲልኪ፣ ፍልጠት ማለት ገለ ኣይኮንኩን ዝብለኪ ዘለኹ። እወ፣ ብስለት ግን ቁሩብሲ እቲ ንእሽተይሲ እንታይ ሽሙ ማለት እዩ። እቲ ቁሩብሲ ክትረዳዳእ ክትክእል ገለ ገለ በለ ማለት እዩ። ካብኡ እወ፣ ናጽነት ከዓ ትኣምን። ተረዲእክላ? ናጽነት መጀመርታ እሳ ናጽነት ትደሊ እሞ ሽዑ ንኻልእ ከዓ ናጽነት ትርዳእ ማለት እዩ። ተረዲእክላ? ኣነ ሕጂ ምጭኳን ኣይፈቱን እየ። ምጭኳን ማለት ሲ ከምዚ ክትኮን ኣለዋ፣ ሰበይቲ ከምዚ ክትኮን ኣለዋ፣ ጓል ከምዚ ክትኮን ኣለዋ፣ ገለ ገለ ይፈቱ። ንዝኾነ ሰብ ማለት እዩ። ኣብዚ ዓለም ሲ ወዲ ሰብ ሲ ናጻ እዩ ተፈጢሩ። ኦኬ፣ ኢትስ ኦኬ፣ ሓዳር ትካል እዩ። ትካል ናይ ክልቴኻ ሽርክነት እዩ፣ ናይ ክልቴኻ ስምምዕ እዩ። ስለዚ ኣብ ሓዳር ትኣቱ ከለኻ ክልቴኻ ትሰማምዖ ነገር ከም ድላይካ ምዃን ማለት ኣይኮነን። ድሕሪ ከም ድላይካ ክትኮን ደሊኻ በይንኻ ትነብር ትኽእል ኢኻ። ድሕሪ ሓዳር ድሕሪ ጅምር ኣለኻ ግን ትካል እንዲኻ ትምስርት ዘለኻ። ስለ ኣብቲ ትካል ከዓ ትግደዶ ነገር ኣሎ። እሺ ኣሕዋት፣ እዚ ቪድዮ ምረናዮ እዩ ማለት ኣብ ሓዳር ዘለካ ኣረኣእያ እንታይ ይመስል ገለ ኢላ ጠይቃቶ። ማለት ኣነ ማይ ክሪኦ ከለኹ ሓደ ሓዳር ክትሓስብ ተለኻ ሲ ቅድሚት ተቐምጦ ዝግባእ ማለት እሳ ከመይ ትኾን ኣለዋ ንብል ሕቶ ንኣብነት ቅድሚት ክቕመጥ ዝግብኦ ኩሉ ሻዕ ፍርሃት እግዚኣብሔር ክህልዋ እኒአዎ እዩ። ኣነ ምናተይ ማለት እዩ ፈጣሪ ፍርሃት ና ፈጣሪ ፍርሃት ተሃልይዋ እሱ ዓብዪ ነገር እዩ። ዳርጋ 80 ፐርሰንት ዝኾነ ሰብ ማሊኣ እኒኣ ማለት እዩ። ኣረ 100 ዳርጋ። እስቲ ብምቕፃል ድማ ንስኻትኩም ብዛዕባ ሓዳር እንታይ ትሓስቡ ከለኹም ሲ ኣየናይ ነገር እዩ ቅድሚት ጌርኩም ትሰርዕዎ? ልቢ ድዩ? ስርዓት ድዩ? ቅርሺ ድዩ? ስድራ ድዩ? ወይስ ከምኡ ናብ ፈጣሪ ፍርሓት ገለገለ? እስቲ ኣብ ኮመንት ጸሓፉለይ። ኣነ ረኣይኒ ብዘይ ፊልተር። ዎ ጉዓይ መዓረይ ገለ ገይረሉ ኣለኹ ሕጂ ከይፈሰኒ ኢለስ እዚ ገይረሉ ተመጣጣይ። ሕጂ እቲ ናይ ውፉይ ዓይኒ ጨምጫም ዓይኒ ጣይታ ቀደም ብዕሽነተይ ተዓሻ ከለኹ ቀደም ዝብሎ ዝነበርኩ ሸር ትብልዎ ተዘቕዘቕ ኢለ ኣለኹ። ውፉይ ተዘቕዘቕ ኣይውጓሓልካ። እቶም ተኣሲርኩም ዝወፃኹም እንኳዕ ብሰላም ወፃኹም፣ ዝተረፉ ከዓ ከምኡ የርእየና። በረኸት ጀልፋፍ ከዓ ኒቢዳ ኣብ ገዛ ከዓ ኣትየ ይዛረብን እየ። ለኽባጥ መትከል ዘይብሉ ከም ኣፈወርቂ ግርማይ። እንታይ ደልየ ካልኣይ ከታይ ደልየ? እቲ ክብሮም ከዓ እቲ ክብሮም ሲ ደቂ ዓዲ ደቂ ሓወብኡ ምስ ህግደፋውያን ክማኸሩ እንዳሓደሩ ሲ ሃኛኛኛኛ ብል ነይሩ ኣብ መንጎ ሰናይትን ኣብ መንጎ ዝነፋጥ በረኸትን። እንታይ ክትገብሩ ኢኹም ትኣትዉ? ኣዋይ መኻን ከም ድላይኩም እንታይ እውደኩም ጉዕዮ ስቐሊ። ስለዚ ማማ ጉዕዮ ረኣይዋ ብዘይ ፊልተር ብዘይ ገለ መለ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሓዝረኹም ሳታ ሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኔክስት ብኻልእ ቪድዮ እሽካ ንጋነ። ኣሃ ሞችኹም።